ምህሮ ኣብ ዓለም ዘለና ርድኢት ዝቐርጽን ምስዛ መዓልታዊ እትለዋወጥ ዓለም ብምውህሃድ ንኽንዓብን ክንስስንን ሓይሊ ዝህበና ዘይውዳእ መስርሕ ናይ ህይወትና እዩ። ክንመሃር እንተደሊና ኸኣ ካብ ካልኦት ሰባት፣ ካብ ተመክሮታት ህይወትና፣ ካብ ዘጋጥሙና ሽግራት፣ ኣብ ከባቢና ካብ ዝርከቡ ነገራትን ካልኦትን ክንመሃር ንኽእል ኢና። ንሎሚ እምበኣር ኣብ ከባቢና ካብ ዝርከቡ ነገራት ሓደ ኣዝዮም ደቀቕቲ ግና ኸኣ ጻዕራማት ዝኾኑ ፍጡራት ማለት ጻጸ ክንመሃሮም እንኽእል ኣርባዕተ ሓሳባት ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ይዕድም። ጻጸ ኣዛዚ የብሎምን። ጻጸ ስርሖም ንኽጅምሩ ዝነግሮም ወይ ዝእዝዞም ኣዛዚ የብሎምን። እዞም ጻዕራማት ብቕንዕና ከይተሓለሉ ብድሌቶም ስርሖም ዝሰርሑ ፍጡራት፣ እንተ ደኣ ብጻዮም ኣብ ስርሑ ተዳኺሙ ወይ ሓሚቑ፣ ዝኾነ ክእዝዞም ከይተጸበዩን ከይኣማረሩን ብወለንትንኦም ሓላፍነት ብምውሳድ ንኽሕግዝዎ እዮም ዝጓየዩ። ኣብቲ ንሳቶም ክገብርዎ ዝኽእሉ ጥራይ ብምድሃብ ከኣ ነቲ ጸገም ንምፍታሕ ብምሉእ ዓቕሞም እዮም ዝቃለሱ። ካብዚ እንመሃሮ ነገር እንተ ደኣ ሃልዩ፣ ዝኾነ ክትገብሮ ዝግብኣካ ነገር ትእዛዝ ከይተጸበኻ ብድሌትካ ተጊህኻ ዕዮኻ ክትዓምምን ብዛዕባ ክትቅይሮም ዘይትኽእል ነገራት ምምራር ገዲፍካ ንኽትቅይሮም እትኽእል ነገራት ሓላፍነት ብምውሳድ ንኽትቅይሮም ብምሉእ ዓቕምኻ ክትቃለስ ከም ዘለካን እዩ። ጻጸ ኩሉ ግዜ ዝከኣሎም እዮም ዝገብሩ። ጻጸ ዝመራርዎ መግቢ ተሰኪሞም ናብ ስፍርኦም ንምብጻሕ እቲ ንሳቶም ክገብርዎ ዝኽእሉ ዘበለ ኩሉ እዮም ዝገብሩ። እዚ ማለት ንስኻ እውን ኣብ ዝኾነ እትሰርሖ ስራሓት እቲ ንስኻ ክትገብሮ እትኽእል ኩሉ ግበር። ክትገብሮ እትኽእል ነገር ኩሉ ትገብር እንተ ደኣ ኣሊኻ፣ እዚ ናብ ዓበይቲ ነገራት ማለት ናብ ዝቕጽል ደረጃ ንኸተምርሕ ባይታ እዩ ዘንጽፈልካ። ጻጸ ፈጺሞም ኣይሕለሉን እዮም። ንጻጸ ኣብ ጉዕዞኦም እንተ ደኣ ጠጠው ከተብሎም ፈቲንካ ወይ መንገዲ ዓጺኻዮም፣ ጉዕዞኦም ኣየቋርጹን እዮም። ንየማነ ጸጋም ኣንፈቶም ብምቕያር ወይ ንላዕልን ታሕትን ብምባል ከይተሓለሉ ዳግማይ ጉዕዞኦም እዮም ዝቕጽሉ። ካብዚ ክንመሃሮ ንኽእል ነገር እንተ ደኣ ሃልዩ ኸኣ፣ ኣብ ጉዕዞኻ ዝኾነ ይኹን መሰናኽል ምስ ዘጋጥመካ፣ ከም ጻጸ ከይተሓለልካ ንሽግርካ ገጢምካ ተዓጻጺፍካ ብምፍታሕ ጉዕዞኻ ክትቅጽል ከም ዘለካ እዩ። ጻጸ ኩሉ ግዜ ትስፉዋት እዮም። ጻጸ ክረምትን ቀውዕን እንተ ደኣ ሓሊፉ፣ ሓጋይ ስለ ዘርክቦም፣ ኣብዚ ወቕቲ እዚ ንሓጋይ ዝኾኖም እኹል መግቢ እዮም ዝኽዝኑ። ሓጋይ ንዝተወሰነ እዋን ከም ዝኾነን ከም ዝሓልፍን ስለ ዝፈልጡ ኸኣ፣ ኣብዚ እዋን እዚ ኣብ መዕቆቢኦም ኮይኖም ንዝኸዘንዎ መግቢ እናተቓደሱ ንኽረምትን ቀውዕን ብተስፋ እዮም ዝጽበዩ። እዚ ማለት ንስኻ እውን ኣብ ህይወትካ ዘጋጥመካ ዝኾነ ይኹን ሽግር ከምኡ ኢሉ ከም ዘይነብርን ግዝያውን ሓላፍን ከም ዝኾነን ፈሊጥካ ተስፋ ብምስናቕ ዓቕሊ ክትገብር ኢኻ ዘለካ።